ንመሃሮ እንታይ መሲልኩም? ከምዚ ሓድሽ ገዛ ሕጂ ኩሉ ፈርኒሽድ ዝኾነ፣ እቲ ፈርኒሽድ ዝኾነ ገዛ ማዕጾ ኣለዎ። ነቲ ማዕጾ ከይከፈትካዮ እቲ ኣብ ውሽጡ ዘሎ ክትጥቀመሉ ኣይትኽእልን ኢኻ። ሕጂ እታ መፍትሒ ኢና ንመሃር። ኣምላኽ ዝሃበና ኩሉ ነገር ኣሎ። ነቲ ኩሉ ዝሃበና ግን ከመይ ኢና ንጥቀመሉ? There is a key። እታ መፍትሒ እንታይ ምዃና ክንሪኣ ኢና። ኣምላኽ ተመስገነ ይኹን። እታ መፍትሒ እምነት እያ። ሃሌሉያ። ጻድቕ ብእምነት ይነብር። ጻድቕ ብእምነት ብህይወት ይነብር። እምነት ተደይብልካ ከምዚ ዝሞተ ዓሳ ኢኻ ማለት እዩ። ስለዚ እምነት ነቲ ናይ ኣምላኽ ዝሃበና ነገር ክንጥቀመሉ ዘኽእለና ሓይሊ እዩ ማለት እዩ፣ ፓወር እዩ ማለት እዩ። ኣምላኽ መስገን። እምነት እንታይ እያ? እምነት መንፈስ እዩ። እምነት እንታይ እዩ? መንፈስ እዩ። እምነት ከዓ ናይ እግዚኣብሔር ባህሪ እዩ። ምክንያቱም ኣምላኽ ሰማይን ምድርን ክፈጥር ከሎ ይኹን ክብል ከሎስ ነገራት ይኸውን። ሕጂ ነዚ ብእምነት እዩ ዝብሎ፣ ከም ዝኸውን ስለ ዝኣመነ። ኣምላኽ መስገን። ዝኾነ ነገር ንሕና ድማ ከም ዝኸውን እንድሕር ደኣ ኣሚንና ነቲ ቃል ክንእውጆ ከለና እንታይ ይኸውን? ይኸውን። ጎይታ ይባረክ። እዚ ኢና ክንርኢ። ስለዚ እንታይ ክብል እየ? ኣብዛ ንነብረላ ዘለና ዓለም ክልተ ዓለማት ኣለዉ። ዝረአ ዓለም ኣሎ፣ ግኡዛዊ ዓለም ማለት እዩ፣ ግኡዛዊ ኢና ንብሎ። ዘይረአ ዓለም ከ ኣሎ። እቲ ዘይረአ ዓለም ከ እንታይ እዩ? መንፈሳዊ እዩ፣ መንፈስ እዩ። ኣምላኽ መስገን። እቲ መንፈስ ኣይረኣይን እዩ። ዓለም ግን ብኢድና ንድህስሳ፣ ንሪኣ ኢና፣ ነስተማቕራ ኢና። ኣምላኽ መስገን። ሕጂ ፌዝ ድማ ክልተ ዓይነት ፌዝ እዩ። ናቹራል ፌዝ ንብሎ ነገር ኣሎ፣ ተፈጥሮኣዊ እምነት። ካልእ ድማ ሱፐርናቹራል ዝኾነ እምነት ኣሎ። እዚ ዘይረአ እዩ ማለት እዩ። ዘይረአ ይርዳእና ኣሎ ዶ? ዘይረአ። እዚ ፌዝ ንብሎ ግን፣ ናቹራል ፌዝ ንብሎ ዝረአ እዩ። ሕጂ እዚ ናቹራል ፌዝ ንብሎ እንታይ መሲልኩም? ሰብ ሓሙሽተ ህዋሳት ኣሎ። ሰንሰሪ ነርቭስ ንብሎም ኣለዉ ምሽ? ናይ ህዋሳት ክንደይ እዮም? ሓሙሽተ እዮም። ምርኣይ ኣሎ፣ ምስማዕ ኣሎ፣ ምሽታት ኣሎ፣ ምድህሳስ ኣሎ፣ ሓንቲ እንታይ? ምጥዓም ኣላ። ኣምላኽ መስገን። በዚአን ጌርና ምስቲ ግኡዛዊ ዓለም ነፍስና ኣሰማሚዕና ንነብረሉ፣ እዚ ጎይታ ዝሃበና ዝፈጠረና፣ በዚ ጌርና ምስ ዓለም ተመሳሲልና ንኸይድ። እዚ እንተዘይህልወና ነይሩ ኣብ ዓለም ክንነብር፣ ኣብቲ ግኡዛዊ ዓለም ክንነብር ኣይንኽእልን ኢና። በየን ኢና ንነብር? እዚ ድማ ሎው ኦፍ ግራቪቲ ዝበሃል ኣሎ፣ ናይ ተፈጥሮ ሕጊ። ንዕኡ ኣኽቢርና ኣብዛ ምድሪ እዚኣ ንነብር። ኣምላኽ መስገን። እታ ሱፐርናቹራል ንብላ ግን መለኮታዊ ሓይሊ እዩ። ኣምላኽ መስገን። በቲ ናይ መለኮታዊ ሓይሊ ግን ናይ ተፈጥሮ ሕጊ ዘይገዝኦ፣ ቢዮንድ ዛት ዝኾነ ሓይሊ ዘለዎ። ኣምላኽ መስገን። ሕጂ ንሕና ከም ደቂ ኣምላኽ እዚ ስፒሪት እዚ ተዋሂብና ኣሎ። ኣነ ሓድሽ ፍጥረት እየ እስኪ ንበል። ኣሜን። ሓድሽ ፍጥረት ስለ ዝኾንና እዚ ስፒሪት እዚ ንዓና ተዋሂብና እዩ። ንኻልኦት ግን ኣይተዋህበን። ማንም ሰው እቲ ኣማኒ ዘይኮነ፣ ቦርን ኤገይን ዘይኮነ፣ እዚ ስፒሪት እዚ የብሉን። ንሕና ግን ኣሎና። ካብቲ ንሪኦ ንላዕሊ፣ ካብቲ ንድህስሶ ንላዕሊ ንነብረሉ እምነት ኣላትና። እዛ መንፈስ እዚኣ ኣላትና። ስለዚ በዚ ኢና ኸዓ ንምካሕ፣ በዚ ኢና ሓደሽቲ ፍጥረት ኮይንና ዘለና። ምክንያቱም ዓለም እዚ መንፈስ እዚ ኣይተዋህባን። ዘይኣማኒ እዚ መንፈስ እዚ ኣይተዋህቦን፣ ንሕና ግን ተዋሂብና ኣሎ። ዝኾነ ነገር ካብ ቁፅፅርና ንላዕሊ እንድሕር ደኣ ኣልዩ፣ በዛ ናይ ሱፐር ናቹራል እምነት ተጠቒምና ድማ እንታይ ንገብሮ ማለት እዩ? ንስዕሮ። ኣነ ንዓለም ስዒረያ ኢሉ የሱስ። ንስኻትኩም ከዓ ንዓለም ክትስዕርዋ ኢኹም ኢልና። ኣምላኽ መስገን። ንዓለም ንስዕረላ ድማ እንታይ እያ? እምነትና እያ። ብእምነት ኢና ንዓለም ንስዕራ። እምነት ተደይብልና ክንስዕራ ኣይንኽእልን ኢና። ስለዚ ከምቲ ናይ እምነት ኩሉ ነገር እምነት ክበሃል ከሎ ጎይና ናበይ ዲና ንኸይድ? ዕብራውያን 11። ትኽክል እያ። እምነት እንታይ ምዃና ንርዳኣላ ናይ መጽሓፍ ቅዱስ ክፍሊ ዕብራውያን 11 እያ። ስለዚ ኣብ ዕብራውያን 11 ከድና ንርኢ ኢና። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ ይብለና። እምነት ኢልዋ እንታይ ኢልዋ? እምነት ግና ነቲ ተስፋ ዝግበሮ ነገር ርግጽ ምግባር እያ። ኣብ ህይወትና እንታይ እዩ ተስፋ ንገብሮ ነገር? ሕጂ ብዙሕ ግዜ እዛ ቃል እዚኣ ናና ተስፋ ኣምላኽ ንወዱ በጃ ብምሃብ ናይ ዘለኣለም ህይወት ክንረክብ ገይርና እዩ። ተስፋ ኣላትና። ብክርስቶስ ብምእማንና ናይ ዘለኣለም ህይወት ኣብ ኢድና ጨቢጥና ኣለና። ማንም ከዓ ካብ ኢድና ዝምንዝዓ የለን። ምክንያቱም ተዋሂባትና እያ። ብምንታይ ረኺብናያ? ብግብርና ኣይኮነን፣ ብጽድቅና ኣይኮነን፣ ብክርስቶስ የሱስ ብምእማን። ኣምላኽ መስገን። እዚኣ ጨቢጥና ኣለና። ሕጂ ንዚኣ እዩ እቲ ተስፋ ዝግበሮ ነገር ርግጽ፣ ዘለኣለም ህይወት ከም ትኣቱሲ እንታይ ትኸውን ኣለኻ? ርግጸኛ ኮይንካ ኣለኻ ማለት እዩ። ኣምላኽ መስገን። ሕጂ ኣብ ህይወትካ ድማ ብዙሕ ነገር ኣብ ምድሪ ስጋዕ ዘለና ኣሕዋተይ፣ ስጋ ስለ ዝለበስና ብዙሕ ነገር ከጋጥመና ናይ ግድን እዩ። ነገር ግን እቲ ዘጋጥመና ነገር በታ ዘላትና እምነት ንስዕሮ። ተስፋ፣ ሕጂ ተስፋ ንገብሮ ኣብ ህይወትና ብዙሕ ኣሎ። ኣብ ሓዳርና ድዩ፣ ኣብ ስራሕና ድዩ፣ ኣብ መንገድና ድዩ፣ ኣብ ገለ ዝተፈላለየ ነገር ጸገማት ክህልወና ይክእል እዩ። ነገር ግን ንዚ ጸገም እዚ ብምንታይ ኢና ንስዕሮ? በታ እምነት፣ ብእምነት ጌርና ንስዕራ። ኣምላኽ ተመስገነ ይኹን። እምነት ርኢኹም፣ ሰብ ሰባኺ ክኸውን ይኽእል እዩ፣ ከምዚ ኣነ ሕጂ ዝዛረቦ ዘለኹ። ግን ህይወት ክትህልወኒ ወይ ከዓ እምነት ግን ዘይብለይ ክኸውን ይኽእል እየ። ብጣዕሚ እዩ ዝገርመኩም፣ እምነት ዘይብለይ ክኸውን ይኽእል እየ። ምክንያቱ እምነት ተግባር ትደልያ፣ ተግባር ትደልያ። እምነት ብዘይ ተግባር እንታይ እዩ? ከንቱ እዩ፣ ሙት እዩ ዝኸውን። You should have to act። ኣብቲ እምነትካ ግብሪ ክትውስኸሉ ኣለካ። ግብሪ ተደይወሲካሉ ዋላ ሓንቲ እታ እምነትካ ዜሮ እያ ትኸውን፣ ምንም ሙት እያ። ካብ ኣምላኽ ድማ ገለ ነገር ኣይትቕበልን ኢኻ። እታ እምነት ህያው ምእንቲ ክትከውን ኣክቲቬት ክትገብሮ ኣለካ። ኣክቲቬት ተደይ ጌርካዮ፣ ነቲ እምነት ተግባራዊ ተደይ ጌርካዮ፣ ተደይ ተለማሚድካዮ፣ እምነትካ ሙት እያ ትኸውን። ምክንያቱም ኣነ ብዙሕ ቃል ክፈልጥ እኽእል፣ ካብ ዘፍጥረት ጀሚሩ ክሳዕ ራእይ ዘሎ ኩሉ ቁጥምጥም ከብሎ ይኽእል፣ ግን እምነት ተደይብለይ ከንቱ እያ። እቲ ቃልሲ ምስቶም ሰማዕቱ ስለ ዘይሓበረ እንታይ ኮይኑ? ኣይጠቕሞምን። ቃል ጥራሕ ስለ ዝፈለጥካ ወይ ስለ ዝፈለጥኪ እምነት ኣለኒ ክትብል ኣይትኽእልን ኢኻ። እታ እምነት እቲኣ ኣክቲቬት ክትከውን ኣለዋ። ተረዲእኩም? ሕጂ ምሽ ክሬዲት ካርድ ይህቡና፣ ኣብታ ልዕሊኣ ቴሌፎን ጽሕፉላ፣ በዚኣ ናምበር ጌርካ ኣክቲቬት ግበሮ ብሉኻ። ናብኡ ደዊልካ ኣክቲቬት ትገብሮ። ሕጂ ሱቕ ተኢልካ ግን እታ ክሬዲት ካርድ ኣይሰርሕን እያ። ተረዲእኩም? ስኢልኩም እንታይ ሒዝኩማ ክትጥቀሙላ ኣይትኽእሉን ኢኹም። ቃል ኣምላክ ከዓ ከምኡ እዩ። ሒዝካዮ ሓቂፍካዮ ስቕ እንድሕር ኢልካ ስቕ፣ የስ፣ ስቕ እያ ትኸውን ኩላ። ምክንያቱ መይታ እያ ዘላ። ከተባራብራ ኣለካ። እምነት ክትውስኸላ ኣለካ። ብእምነት ጌርካ ከተባራብራ ኣለካ። ኣምላኽ መስገን። እታ እምነት እሳ እያ። ነቲ ዘይረአ ነገር፣ ኣብ ኢድካ እኮ ዝረአ ነገር የብልካን። ነገር ግን ኣብ ኢድካ ከም ዘሎ ጌርካ ርግጽ ትገብሮ። ምክንያቱ ኣብ ኢድካ ከም ዝኣቱ ትፈልጥ ኢኻ። ሕጂ ግን ኣብ ኢድካ የለን። ጽባሕ ንግሆ ግን ኣብ ኢድካ ሪያል ኮይኑ፣ እቲ ሳብስታንስ ኮይኑ ክትረኽቦ ኢኻ። ብኸመይ መሲልኩም? ኣብርሃም ወዲ 100 ዓመት፣ ሳራ ኸዓ ዕድሚያ ዝሓለፈ እያ ነይራ። ዕድሚያ ዝሓለፋ፣ ክትወልድ ዘይትኽእል፣ ባዮሎጂክ እቲ ሳይንስ ከምኡ ኣረጋጊጹ እዩ። እቲ ማንስትሬሽን ዝበሃል እንድሕር ደኣ ጠጠው ኢሉ ጓል ኣንስተይቲ ክትወልድ ኣይትኽእልን እያ። ሳራ እዚ ነገር እናፈለጠት ዘርኢ ንምትካል እንታይ ኮይና? ኣይሓመቐትን። ሃሌሉያ። ተቐቢላቶ፣ ዝተዋህባ ቃል ተቐቢላቶ። ምንም እኮ ነገር የለን ኣብኣ። ዕድሚኣ ሓሊፉ እዩ። ተስፋ ቆሪጻ እያ። ኣብርሃም ከዓ ከምኡ ወዲ 100 ዓመት እዩ ነይሩ። ወዲ 100 ዓመት ክወልድ ኢልካ ይጽበዮን ኢኻ። ኣምላክ ግን፣ እቲ ኣብርሃም ግን ንዝተባህለሉ ቃል ርግጽ ገይሩ ብምእማኑ እዚ እንታይ ኮይኑ ተረኺቡ? ጻድቕ ከም ዝኾነ ኣረጋጊጹ። ብእምነቱ እዩ። እምነት ከምኡ እያ። ምንም ተስፋ ዘይብሉ ነገር ከም ዘሎ ጌርካ ርግጽ ትገብሮ። ኣምላኽ መስገን። እዚ መለኮታዊ ዘብሎ ኸዓ እዚ እዩ። ስቕ ኢልና ኣብቲ ናይ ምድሪ ነገር ሕልኽልኽ ኣይንበል። ካብኡ ክንወፅእ ኣለና። ንሕና መለኮታዊ እምነት ተዋሂብና እዩ። ኣምላኽ መስገን። ንዑ ኢና ክንኣምን ዘለና። ኣብቲ ዝረአ፣ ኣብቲ ቁሳቁስ ዝኾነ ነገር ኣይንወከል። ትውክልትና ካብኡ ንላዕሊ ዝኾነ ኣምላኽ ኣሎና። ካብቲ ንሪኦ፣ ካብቲ ንሰምዖ፣ ካብቲ ንድህስሶ ኣይኮነን። ካብኡ ንላዕሊ መለኮታዊ ዝኾነ ናይ ሰብ ኣእምሮ ክበጽሖ ዘይክእል ኣምላኽ ኣሎ ምሳና። ብኡ ኢና ንኸይድ። ኣምላኽ ተመስገነ ይኹን። ኣምላኽ እንደገና ኣብርሃም ንዓ ውፃእ ኢልዎ ጎይታ፣ ኣነ ናብ ዘርእየካ ምድሪ ካብ ኣዝማድካ ካብ ኣሕዋትካ ተፈሊኻ ውፃእ ኢልዎ። እንታይ ክገብር እየ? እንታይ ከጋጥመኒ እዩ? እንታይ ክኸውን እየ? ኣይበለን። ነቲ ናይ እግዚኣብሔር ቃል ተኣዚዙ ወፂኡ። ኣምላኽ መስገን። ከምኡ እዩ ቃል ኣምላኽ። እምነት ከምኡ እያ። ናበይ ይኸይድ ከም ዘሎ ይፈለጥን። ነቲ ቃል ግን ተኣዚዙ ኸይዱ። እንታይ ኮይኑ ክኸይድ ከሎ ምስ ተዝማዱ ዝነበሮ ኩሉ ነገር፣ ባህልታት፣ ልምድታት፣ ባህሊ፣ ልምዲ፣ ካልእ ካልእ ልምድታት ኩሉ ገዲፉ እዩ ወፂኡ። ኣምላኽ መስገን። ንሕና ድማ ምስ ኣምላኽ ክንከውን ከለና፣ ሓድሽ ፍጥረት ክንከውን ከለና፣ እቲ ቀደም ዝነበረ ልምድታትና፣ ባህልታትና፣ ኩሉ ንጥቀመሉ ዝነበርና ጋዕገልጠም ገዲፍና ኢና ንኸይድ። ምግዳፍ ማለት እሱ እዩ። ሓድሽ ፍጥረት እሱ እዩ። በቲ ዝነበረካ ልምዲ፣ በቲ ዝነበረካ ባህሊ፣ በቲ ዝነበረካ ኣካይዳ ኣይትኸይድን ኢኻ። ንሕና ሓድሽ ፍጥረት ኢና። ስለዚ ካብቲ ዝነበረና ልምድታት፣ ሓደ ሓደ ባህሊ ገለ ካብኡ ክንወፅእ ኣለና። ስለዚ እቲ እምነት ንሱ እዩ። ንዕኡ ሒዝና ኣይንጓዓዝን ኢና። ዝነበረ ልምድታትና፣ ዝነበረ ባህልታትና፣ ዝነበረ በዓላት ነኽብሮ ወይ ገለ ንገብሮ ወይ ገለ ካብኡ ክንወፅእ ኣለና። እሱ ዓለማዊ ልምድታት እዩ። ምክንያቱም እምነት መንፈስ እያ። ኣብ ሰማያት በዓላት ዝበሃል ነገር፣ ባህሊ ዝበሃል ነገር፣ ሓደ ሓደ ነገር የለን። እዚ ሰማያዊ፣ ንሕና ድማ ሰማያዊ ዜግነት ዘለና ሰባት ኢና። ኣምላኽ መስገን። በቲ ናይ ዓለም ምድሪ ባህልን በቲ ኣካይዳን በቲ ሓደ ሓደ ነገራት ክንቋላለፍ ክንተሓዝ የብልናን። እዚ ኢና ኣንደርስታንድ ክንገብር ዘለና። ኣምላኽ መስገን። ጎይታ ይባረክ። ናይ እምነት መሰረታ እንታይ እዩ? ናይ እምነት መሰረታ ቃል ኣምላኽ። እምነትን ቃል ኣምላኽን ተፈላልየን ዝኸዳ ኣይኮናን። ምክንያቱም እምነት ኣብ ቃል ኣምላኽ እያ ትምስረት። ቃል ኣምላኽ እንድሕር ዘይብልካ ውሽጥኻ፣ ከመይ ጌርካ እምነት ክተጥሪ ትኽእል? ቃል ኣምላኽ ሓቅን ህያውን መስለጥን እዩ። ሓቂ ስለ ዝኾነ ኢኻ ትዕወት እኮ። ከምቲ እግዚኣብሔር ዝብለካ ቃል እንድሕር ዘይትነብር ኮንካ፣ እምነት ክህልወካ ኣይክእልን። ስለዚ ኣሕዋተይ፣ ነቲ ቃል ኣምላኽ ብዙሕ ግዜ ሸለል ንብሎ ኢና። ብዙሕ ግዜ ኣእምሮና ብኻልእ ነገራት፣ በቲ ናይ ዓለማዊ ነገር እዩ ዝተሓዝ። ቃል ኣምላኽ ክነጽንዖ ኣለና። ቃል ኣምላኽ ደይሊ ምግብና ክኸውን ኣለዎ። ኣእምሮና ምስ ካልእ፣ ምስ ዓለማዊ ነገር፣ ምስቲ ናይ ዓለም ሲስተም እንዳተቆላለፈ ንእግዚኣብሔር ቃል ከይነንብብ ዝገብረና ነገራት ብዙሕ እዩ፣ ብዙሕ እዩ። ኣብዚኣ ኢና ክንጥንቀቕ ዘለና። ህዝበይ ሰኣን ፍልጠት ጠፍአ። ፍልጠት ቃል ኣምላኽ እንድሕር ዘይብልካ ጠፊእካ ኣለኻ። ቃል ኣምላኽ ክነጽንዖ፣ ክንሽምድዶ፣ ዕለት ዕለት ከም መግብና፣ መግቢ ዶ ከይበላዕና ንውዕል ኢና? ቃል ኣምላኽ ከኣ ከምኡ እዩ። ስለዚ እቲ ዘለና እምነት ብምንባብ፣ ቃል ኣምላኽ ብምፍላጥ ኢና ኣብ ግብሪ ነውዕሎ። ኣምላኽ ይመስገን። ሕጂ እዚ ነገር ኩሉ ግዜ ኣብ ውሽጥና ክኣቱ ኣለዎ። ኣብ ግዜ ዕረፍትና እንታይ ኢና ንገብር? ሕጂ እኮ ልምዲ ተለሚዱ ዘሎ፣ ኣነ ሓቂ ምዝራብ እንድየ ዝፈቱ። ሓቂ ምዝራብ እየ ዝፈቱ። ኣምላኽ ይመስገን። ኮምፕሮማይዝ ኣይገብርኒ። እቲ ዝበሃል ክዛረብ እየ። ምቕባል ዘይምቕባል ኣብቲ እዩ። ስለዚ ዕረፍቲ ክንከውን ከለና እንታይ ኢና ክንገብር ንውዕል? ቴሌቪዥን ወሊዕኻ ስፖርት ጥራሕ ደይሊ ትርኢ እንድሕር ዳ ኮንካ፣ ድራማታት እንድሕር ትርኢ ኮንካ፣ እቲ ናይ ዓለም ሰይጣን ዘዳለዎ ንደቂ ሰባት መዘናግዒ ዝብሎ ነገር ንዓኻ እንድሕር መዘናግዒ ዝኾነካ ኮይኑ፣ you are not on faith። እዚ ርግጸኛ ኮይነ ክነግረኩም፣ እምነት የብልኩምን። እዚኣ ክንፈልጣ ኣለና። You are not፣ ሓድሽ ፍጥረት ኣይኮንካን። የስ፣ ኣምላኽ ከምኡ ኣይኮነን ምሂርና። ድራማ ክትርኢ፣ ኦኬ፣ ምርኣይ እኮ ሓጢኣት ኣይኮነን። ነገር ግን ኣእምሮኻ እንድሕር ተቖጻጺርዎ፣ ቃል ኣምላኽ ዘንጊዕኻ፣ ድምፂ ኣምላኽ ረሲዕኻ፣ ንዕኡ ጥራሕ ክትርኢ እንድሕር ደኣ ግዜኻ ተሕልፎ ኮንካ፣ you are addiction፣ ኣዲክት ኮንካ ኣለኻ ማለት እዩ። ኣዲክት ኣይንኹን እዩ እቲ ቁም ነገር፣ ኣይኮነን ድዩ? ኣዲክት እንድሕር ኮይኑ ጣዖት ኮይንካ ኣሎ። ኣብ ጣዖት ኢኻ ተምልኽ ዘለኻ። ኣምላኽ እንታይ ድዩ ኢሉና? ንዓለም ኣይትፍተው፣ ኣብኣ ዘሎ ኩሉ ኣይትፍተው እዩ ዝብል። ኣብቲ ሲስተም ኣይትእተው። ዋ፣ ቴክኖሎጂ ኣሕዋተይ ጽቡቕ ነገር ኣለዎ፣ ብዙሕ ጎዳኢ ነገር ከኣ ኣለዎ። ብዙሕ ጎዳኢ ነገር ከኣ ኣለዎ። ነቲ ዝጎድኣካ ነገር ክትርኢ እንድሕር ትኽእል ኮንካ፣ don't say that I am a child of God። ከምኡ ክንብል የብልናን። ካብኡ ክንወፅእ ኣለና። ንዓለም ኣይንፍቶ። እሱ እዩ። ግዜና ንኣምላኽ ክንህቦ ኣለና። ዋ፣ ገለገለ ሰብ እኮ ዋላ ኣብዚ ኮፍ ኢልና እኮ፣ to tell you the truth፣ ሓደ ሓደ እኮ ዋላ ፌስቡክ ንርኢ ንኸውን ኣብቲ ኮምፒውተር። Yes, it is true. ያ፣ ኣይንሓፍር ዲና? ብሓቂ ዘይንሓፍር። ገርመካ እኮ እዩ። ኣብዚ ሲ ቃል ኣምላኽ ክትመሃር መጺኻ ወይ ከዓ ክተመስግን መጺኻ ብመዝሙር፣ እንድሕር ደኣ ሰብ ኣይርእየኒ ኢልካ ፌስቡክ ሜሴጅ ወይ ቴክስት ትገብር እንድሕር ኮንካ፣ what are you doing here? ሓቀይ ዶ ኣይኮንኩን? የስ። ቤት ኣምላኽ ሲ መቐለዲ ኣይኮነን። ኣምላኽ በቲ ግቡኡ፣ በቲ እሱ ዝእዝዘና፣ በቲ ሕጊ ናቱ ክንከይድ ከለና ኢና ንኸስበሉ እግዚኣብሔር። ኣምላኽ ተመስገነ ይኹን። ካብኡ ንላዕሊ ኣምላኽ ግን ስቕ ኢሉ እዩ ዝርእየካ እኮ። ስቕ ኢሉ እዩ ዝርእየካ። ወደካ ለማዕኻ ናትካ ጉዳይ። እሱ ግን እቲ ቃሉ ሂብና ኣሎ። ኣምላኽ ይመስገን። ተተኣዘዝና ከምኡ። እምነት ነቲ ቃል ምእዛዝ እያ። ፈቲና ጸሪና ምእዛዝ እያ። ከይተኣዘዝካ ክትከውን ኣይትኽእልን እያ። እስኻ 3 ዓመት ብቂም ተታሒዝካ እምነት ኣለኒ እንተበልካ you don't have faith። ንብጻይካ ተቐይምካ ኣነ ሓድሽ ፍጥረት እየ ኢልካ ተዘለልካ ሓድሽ ፍጥረት ኣይኮንካን። ቃል ኣምላኽ እንታይ ድብል? ንብጻይካ ከም ነብስኻ ኣፍቅሮ። ነዚኣ ጥሒስካ እንድሕር ትኸይድ ኮንካ you don't have faith። ምኽንያቱም ብተግባር ኣይትገልጾን ኢኻ ዘለኻ። ሪኢኹም? ሓውኻ ጥሜት መይቱ ከሎ እስኻ ብሰላም ሙቕ ተልካዮሲ እምነትካስ ኣበያ ዘላ ኢሉ እኮ ጳውሎስ ከምኡ ኢሉ። ከየብላዕኻዮ ከየስተኻዮ ብሰላም ኪድ ተበልካዮ እንታይ ይገብረሉ? እምነትካ ከምኡ እያ። ሙት ኢኻ ማለት እዩ። ኣምላኽ ብፍቕሪ ክትነብር ጸዊዕካ ብዕምታ እንድሕር ትነብር ኮንካ you are not the son of God። ኣምላኽ ፍቕሪ እዩ። ኣምላኽ መስገን፣ ኣምላኽ ፍቕሪ እዩ እስኪ ንበል። ኣነ ድማ ከፍቅር እየ። ኣሜን። ስለዚ እታ እምነት እሳ ናይቲ ዘይረአ ነገር ምርዳእ፣ እቲ ግኡዛዊ ነገር ካብቲ ዘይረአ ነገር ከም ዝመፀ ምርዳእ እዩ። እዚ እቲ ንሪኦ ነገር ሱቕ ኢሉ ዝመፀ ኣይኮነን፣ ካብቲ ዘይረአ ነገር ዝመፀ እዩ። ሳይንስ እንታይ እያ ትብል? ምድሪ ሳይንስ እንታይ ድዩ ዝብለና? ካብ ሓደ ዓብዪ ነታጒ ገለ ነቲጉስ ድሕሪኡስ ምድሪ ኮይና። ከምኡ ኢሉ እዩ ሳይንስ ዝኣምን። ምኽንያቱም ሰብ ብጥበቡ፣ ዓለም ብጥበባሲ ንእግዚኣብሔርሲ ኣይትፈልጦን። ኣብ ጥበባን ኣብ ሓይላን ኣብ ፍልጠታን እያ ትምካሕ። ምድሪ ካብ ዘይረአ ካብ ኣምላኽ ከም ዝመፀት ኣይእመን እዩ ሳይንስ። ቀደም ሰብ ካብ ህበይ ከም ዝመፀ ኢና ንፈልጥ ነርና። እ? ሕጂ ግን ካብ ህበይ ከም ዘይመፀ ሰብ ሳይንስ ባዕላ ኣረጋጊፃቶ። ብኸመይ ተበልኩምኒ? DNA ናይ ሰብ ክልተ እዩ። ናይ ዝንጀሮ ኸዓ ናይቲ ህበይ ንብሎ ኸዓ ሓደ እዩ። ስለዚ ካብኡ ከም ዘይኮነ ኣረጋጊፃ ዓለም። ሃሌሉያ። ቀደም ከምኡ እቲ ሪያሊቲ ኢላ ትቕበሎ ዝነበረት። ያ። ሪያሊቲ ኢላ ትቕበሎ ዝነበረት ዓለም ሲ ሎሚ እንደገና ኖ፣ ህበይ ናይ ዝንጀሮ ክስታይ ኣይኮነን ኢላ። ኣምላኽ መስገን። እሱ እዩ። ምኽንያቱም ቃል ኣምላኽ ሓቂ እዩ። ካብቲ ሳይንቲስት ዝፀሓፍዎ መፅሓፍ፣ ካብቲ ፊሎዞፈራት ዝፀሓፍዎ መፅሓፍ፣ ካብቲ ደረስቲ ዝፀሓፍዎ መፅሓፍ ንላዕሊ ህያው ዝኾነ ድሰርሕ ደሰልጥ ቃል ኣምላኽ ንበይኑ እዩ። ሃሌሉያ። የስ። ኦኬ፣ እዚ ካብ በልና እምነት፣ ሪኢኹም፣ እምነት ዴይሊ ህይወት እዩ፣ ህይወትና እዩ፣ ናብራና እዩ። ኣሜን። እምነት ናብራና እዩ፣ ህይወትና እዩ። እምበር ሕጊ ምፍጻም ግብሪ ኣይኮነን። ቃል ኣምላኽ ግን ናብራና እዩ። ብኡ ኢና ንልለ፣ ብናብራና፣ በቃ በካይዳና። ዓለምሲ ንዓና ክትፈልጠና ኣለዋ፣ በካይዳና፣ ብፍቕርና። እምበር ከምኣ ተመሳሲልና ክንከይድ፣ ዓለም ዝገበረቶ ነገር እናገበርና ምስኣ ሓደ ዓይነት ክንከውን ኣይኮነን። We are new creature። ሃሌሉያ። ንሕና ዓለም ዘይትገብሮ ነገር ኢና ንሕና ንገብር። እምበር ምስኣ ተሰማዕሚዕና ኣይንኸይድን ኢና። ኣሜን ዶ? ብናብራና ብኹሉ ክንፍለ ኣሎና። ሽዑ ናብራና ኩሉ እናጠዓመ፣ እናጠዓመ፣ እናበርሀ፣ ጻድቕሲ ከም ስየ እንታይ እንዳኾነ ኸይድ? ይለምዕ። ኣምላኽ መስገን። ከም ዋጋህታ ብርሃን እናደመቐት፣ እናደመቐት፣ እናደመቐት ትኸይድ ኢልዋ ቃል ኣምላኽ። እናተወላዕና፣ እናተወላዕና ንኸይድ። ብእምነትና፣ ሃሌሉያ፣ ብናብራና፣ ሃሌሉያ። ኣምላኽ መስገን ክንፍለ ኣሎና። We are not natural man። ናቹራል ማን ትፈልጡ ዲኹም? ካብኡ ዝተፈለጥና ኢና ንሕና። እ? ናቹራል ማን እንታይ ማለት እዩ? ተፈጥሯዊ ሰብ እንታይ ማለት እዩ? በቲ ቅድም ዝበልኩኹም ብኡ ዝምራሕ እዩ። ንሕና ግን ብኡ ኣይኮንናን ንምራሕ፣ በቲ ዝረአ ኣይኮንናን። ነቲ ዝረአ ኢልካ ንግዚኡ እዩ፣ ኣይጠቅምን እዩ፣ ክጠፍእ እዩ። እቲ ዘይረአ ግን ንዘለኣለም እዩ። ሃሌሉያ። ነቲ ናይ ዘለኣለም ዝኾነ ኢና ንሕና። ካብኡ ኢና፣ ኣምላኽ መስገን። በዚ ኢና ንኸይድ። ጎይታ ይባረክ። የስ። እሺ፣ እምነት ነቲ ኣምላኽ ዝበለካ ነገር ብዘይ ምውልዋል ምጥርጣርን ምእዛዝ እዩ። እዛ ምጥርጣር ዝብልዋ ነገር፣ ምውልዋል ዝብልዋ ነገር ጸረ እምነት እያ። እዚኣ ንፈልጥ ኣለና። ምውልዋል ኣየድልን እዩ። ምጥርጣር ኣየድልን እዩ። ንመን ኢኻ ትጠራጠሮ? ቃል ኣምላኽ ሓቂ እዩ እናበልካስ ንመን ኢኻ ትጠራጠር? ንፈርሕ። ንግራ እኮ ዝገርመኩም ፍርሒ ኣለና፣ ንጠራጠር። That's why ብዙሕ ግዜ ኣብ ጸገም ንኣቱ፣ ዝሓተትናዮ ነገር ዘይንረክብ። ኩሉ እንታይ ስለ ዝኾንና ኢና? ስለ ንጠራጠር። እቲ ዝጠራጠር ኢልካ ጳውሎስ፣ ከምቲ ንፋስ ንመርከብ ማዕበል ኔው ነጀው ዘዋዛውዛ፣ ከምኡ ኢኻ፣ ስቴብል ኣይኮንካን። ምኽንያቱም ትጠራጠር ኣለኻ። ስለዚ ከይተጠራጠርካ ኢኻ ክኸውን ኢልካ እንድሕር ጌርካ ትፍወስ። ንኣብነት ደም ዛሕዛሕ ዝብላ ሰበይቲ ሲ ኣመንቲ እኮ ኣይኮነትን ንሳ፣ ኣማኒት ኣይኮነትን። እግዚኣብሔር ይመስገን። ግን ዘፈር ክዳን ናይ ክርስቶስ እንድሕር ተንኪፈሲ ክፍወስ እየ ኢላስ ኣብ ውሽጣ ተቐቢላቶ። ሪኢኹም? ተቐቢላቶ። ሽዑ ምስ ከደት፣ ምስ ተንከፈቶ፣ ኢሚድየትሊ እቲ ደማ እንታይ ኮይኑ? ኣይተወላወለትን። ከምኡ ኢላ ኣሚና። ክትወላወል የብልካን። ምጥርጣር ዝበሃል ነገር ኣንጻር እምነት እያ እብለኩም ኣለኹ። ነቲ ዝኣመንኩሞ ቃል መሊስኩም ኣይትጠራጠሩ። ኣሚነዮ፣ ቃል ኣምላኽ ሓቂ እዩ እንዳበልካ መሊስካ ኸዓ ትጠራጠር። እዚ ንእምነትካ ኢኻ ሉዝ ትገብር ዘለኻ። ኣምላኽ ይመስገን። ስለዚ ብዘይ ጥርጥር ኣብርሃም ርኢኹም ከምኡ እዩ። ከይተጠራጠረ ከየበለ ስለ ዝኸደ ተዓዊቱ። ምጥርጣር ዝበሃል ነገር ካብ ህይወትና ክነወግዶ ኣለና። ኣምላኽ ተመስገነ ይኹን። ሮሜ 12:2፣ እምነት ሰማያዊት እምበር ምድራዊት ኣይኮነትን። እዚኣ ክንፈልጥ ኣለና። እምነት ሰማያዊት እያ፣ ምድራዊት ኣይኮነትን። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ኣሜን። ርኢኹም ዶ? ብምልዋጥ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ንዓለም ክንመስል ኣይተጸዋዕናን። ኣቐዲመ ኢለኩም እየ። ንመን ክንመስል ኢና ተጸዊዕና? ንክርስቶስ ክንመስል። ክርስቶስ ድማ ምድራዊ ኣይኮነን፣ ሰማያዊ ኣምላኽ እዩ። ኣምላኽ ይመስገን። ስለዚ ንዕኡ ክንመስል ደኣ ክንጽዋዕ ኣለና እምበር ንዓለም ክንመስል ኣይተጸዋዕናን። ኣምላኽ ይመስገን። ኣብ ዓለም እናነበርካ ብእምነት ንእግዚኣብሔር ክተስምሮ ኣይትኽእልን ኢኻ። ኢምፖሲብል። ኣብ ዓለም ኮንካ ከመይ ጌርካ ዘይሕሰብ። እዚ ክነጽንዖ ኣለና። ኣተሓሳስባ ኣእምሮ ክልወጥ ኣለዎ። ስቕ ኢልና ኮለል ኣይንበል። ኣብቲ ዝረአ ነገር ጥራሕ እናበልና ሒጊግ ኣይንበል ምስዛ ዓለም እዚኣ። ሓቂ እየ ዝብለኩም። ሒጊግ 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 ኮንካ ምንም ትረኽቦ ነገር የብልካን። እምነት ብእምነት ድሕር ኣብ እምነትካ ጸኒዕካ ኣሕዋተይ፣ ትደልዮ ዘበለ ኩሉ እናረኸብካ ብሰላም ብፍቕሪ ብሓጎስ ኢኻ ትነብር ኣብዛ ምድሪ። ብዘይ ጻዕሪ ቀስ እንዳበልካ ከይደኸምካ። ኣብርሃምሲ ኣይደኸመን እኮ፣ ኣምላኽ ክባርኸካ እየ ስለ ዝበሎ ተባሪኹ። ብዙሕ ወርቅን ብዙሕ እንስሳታትን ነይሮሞ ብለና። ንምንታይ ተባሪኹ? ሕጂ በረኸት is a spirit፣ መንፈስ እዩ። ኣምላኽ ምስ ባረኸካ ከይተረዳእካ ከለኻ ተባሪክካ ኣለኻ፣ ምኽንያቱ ብሩኽ ስለ ዝኾንካ። ዮ ሕጂ ንሕና በቃ እቲ በረኸትሲ ብጻዕሪ ንረኽቦ እዩ ዝመስለና። ሓደ ሓደ ናይ ኣምላኽ ነገር ንገድፍ። በቃ ሎሚ ስራሕ እዚኣ ገብረ፣ እዚኣ ገብረ፣ ገንዘብ ክእክበ፣ ክንዲዚ ወርቂ፣ ክንዲዚ ገለ፣ እሱ በረኸት ኣይኮነን። ተረዲእኩም? እሱ በረኸት ኣይኮነን። ኣምላኽ ብጻዕሪ፣ እቲ እሱ ንኣዳም ዝተዋህበ እዩ። ብጻዕሪ ምድሪ ብሰንካ ተረጊማ ኢልዎ። ብጻዕሪ ክትበላ። ቦርን ኣገይን ኮንካ ግን ብጻዕሪ ኮንካን ትነብር። ብእምነት ኢኻ ትነብር። ሃሌሉያ። ዝረዳኣና እዚኣ። ብእምነት ኢኻ ትህብትም። ሃብቲ እንድሕር ደሊኻ፣ ገንዘብ እንድሕር ደሊኻ፣ just ask to God። ንኣምላኽ እዚኣ የድልየኒ እያ፣ ሃበኒ። ብእምነት ለምን፣ ብእምነት ድማ ክኾነልካ እዩ። ግን ስራሕ ፈቲሕካ ኮፈል ማለት ኣይኮነን። ብዓቕምኻ እናሰራሕካ እዩ። ኣምላኽ እንታይ ኢሉ? ትበልዕዎን ትሰትይዎን እንተለይኩም ይኣኽለኩም። ፊኒሽ። ምኽንያቱ ብዝሒ ገንዘብ እንታይ የምጽእ ኢልዎ? ናብ ዓመጻ እዩ ዝመርሕ። ኣብዚኣ ተሰማሚዕና ዶ? ኣምላኽ ይመስገን። እቲ በረኸት እሱ እዩ። በረኸት ስፒሪት ኣምላኽ ዝባረኾስ ይህብትም እዩ ዝብለና። ጎይታ ይባረክ። እና ዘመንካ ኩሉ ዝጸበቐ ዝኾነልካ ብእምነት እዩ። ኣሜን። ሰብ ክልተ ልቢ እምነት ኣይትሰርሕን እያ። ክልተ ልቢ እንድሕር ኣሎካ፣ ክልተ ልቢ፣ ሰብ ክልተ ልቢ ሲ ካብ ኣምላኽ ገለ ነገር እኳ ዝረክብ ኣይምሰሎ። ሓንሳእ ዓለማዊ ትኸውን፣ ሓንሳእ መንፈሳዊ እየ ትብል። ዋ፣ ከመይ ገይራ ክትሰርሕ እዛ እምነት? ካብ ኣምላኽ ሓንቲ ነገር ክትረክብ ኣይትኸውን፣ ኣይትኽእልን ኢኻ። ውፃእ፣ ሓዲኡ ምረፅ፣ ወይ ንገንዘብ ምረፅ፣ ወይ ንኣምላኽ ምረፅ። ቹዝ፣ ኣምላኽ ኩሉ ግዜ ቹዝ እዩ። ዲክታተር ኣይኮነን ኣምላኽ። ብሓይሊ ቀጥቂጠ ገዛእካ እየ ዝብል ሓደ ሓደ ናይ ዲክታተር መንግስቲ ከምኡ ኣይኮነን። ዲሞክራት እዩ ኣምላኽ። ምርጫ እዩ ዝህበካ። እንሆ መርገምን ህይወትን ኣብ ቅድሜኻ ኣንቢረ ኣለኹ። ህይወት ተመረጽካ ይሕሸካ። ይሲ፣ እዚ ምርጫ እዩ። በቃ እግዚኣብሔር ክትርገምን ኣብ መርገም ክትነብርን፣ ኣብ በረኸት ክትነብርን፣ it is your choice። ናትካ ምርጫ እዩ። ኣምላኽ ይመስገን። ስለዚ ብበረኸት እንድሕር ደኣ ክትነብር ኮንካ ካብቲ ናይ ክልተ ልቢ ክትወፅእ ኣለካ። ኣምላኽ ኢሉ እዩ፣ ተዛሪቡ እዩ ቃሉ። እግዚኣብሔር ይመስገን። ወይ ገንዘብ ፍቶ ወይ ድማ ህይወት ፍቶ። ጂሰስ ክመጽእ እዩ። እዛ ግዜ ንሪኣ ኣለና። ከም ደቂ ይሳኮር ነቲ ዘመን ነለልዮ ኣለና። ቃል ኣምላኽ ነግረና ኣሎ። ዓለም ብኒኩሌር እያ ትፋጠጥ ዘላ ሕጂ። በዓል ራሽያ፣ ቻይና፣ ኢራን ኤጌንስት እስራኤል ክኸዱ፣ በቃ ንእስራኤል ከጥፍኡ እንታይ ክግበር ከም ዘሎ we know። ትርእዩ ኣለኹም፣ ትሰምዑ ኣለኹም። Jesus is coming soon. So ኢልና ንድከም። ኣብቲ ዘይረአ ነገር፣ ኣብቲ ዝረአ ነገር ኮለል ኣይንበል። እታ መዓልቲ፣ እታ ግዜ ቀሪባ እያ። ኣምላኽ ይመስገን።